سلام تعني هابلي كمي تصلحو زخبركم تخطاتلتي هابا ميديا. هابا ميديا كاب زخوني يكون تعنتو نتا بمخان ومناتن تكساتن حابريتاتات كقربلكم كل جزيه دلو يو. هابا ميديا نمعباي دما نشانلنا سبسكرايبن لايكن كتقبرو ندلواتنا نابقالوت نخبات وحدما شير كتقبرو نلابو. نلومي عسران كلتن حدار كلتاشحن عسران كلتن زدالنا يوم زيناتات اللو كتكهاتولنا نعدمكو فلما أرئست زينا كسمعكم. أبا بريتوريان كينيان استجبر سممعنا السلام نمتكبر سراويت إثيوبيان سراويت تجرين أبقى بوتاتات بأكلنا ترخبو حساب يلاوت وكم زلو جنرال تادس ورده حبيرو. أبا إثيوبيا كالي حدش دبنا وكينات أنصلاليو كم زركب يقلت اللو. سراويت إرترا أوردا قولو مخدا سمايان حدن سلامويان سبات كم زرشنن 48 سبات دما كم زجويتا حبيرو زولون كالوت حد صرتي زيناتنا اللونا كساب موداتا مدلواتنا كتكاتلنا يعدم حزيتنا بزرزروم كسبراكم. سممعنا السلام تقبراوي نمقبر سراويت إثيوبيان تجرين أبا قل بوتاتات بأكلنا ترخبو حساب يلاوطو مهلوم جنرال تادس ورده أفريتو. وانا أزازي سراويت تجري جنرال تادس ورده أم نيروبي مس أزازتي سراويت إثيوبيا استقبر زتن واناوي معبالتاتنا ملكتو أبا زهاو غازيطاوي مجلسي اتي استقبر سممعنا السلام بخلت يوم حيلتات أبزلو قرب الناس مسرت كم زخنن لتقبراونتو دما بقرات مسرح كم زدلي قليتو. اتي سممعنا السلام صبوق رحقات كخيد كم زخل امنت كم زلو زقلت جنرال تادس ورده زاقيد بزلو برك دما سراويت تجرين سراويت إثيوبيان أبقى بوتاتات بأكلنا ترخبو حساب يلاوطو كم زلو أرديو. سلاي أبزعتو ولن كبابتات تجري عطوقاتم حران سراويت إيرتران أبلع لحزب تجري قفعتات يفتسم كم زلو زقلت جنرال تادس نزي تتقو مبال منقست إثيوبيا حلفنتو كفتسم كم زقبا أفليتو. ጉዳይ መፍታሕ ዕጥቂ ሰራዊት ትግራይ ብዝምልከት ኣብ ዝሃቦ መብርሂ ድማ ድሕንነት ህዝቢ ትግራይ ብዘላቕነትን ሙሉእ ብሙሉእ ውሕስ ምስኮነ በቲ ስምምዕነት መሰረት ዝፍጸም ከም ዝኾነ ሓቢሩ። ኣብቲ ዘተ ዝተሳተፍና ክልቲኤና ኣዘዝቲ ሰራዊት ክልቲኡ ሓይልታት እቲ ዘስካሕክሕ ኩናት ብኣካል ዝረኣናዮን እንፈልጦን ሰባት ኢና። ስለዚ ነቲ ክካየድ ዝጸንሐ ኩናት መበገሲ ዝኾኑ ሕቶታት ብፖለቲካዊ ልዝብ ንምፍታሕን ብጭቡጥ ኢትዮጵያን ትግራይን ሰላም ከም ዝደልያ ኢና ዘቲና ኢሉ ጀነራል ታደሰ ወረደ። ኣብዚ ሕዚ እዋን ናይ ሰማይ ይኹን ናይ ምድሪ ተኽሲ ጠጠው ኢሉ ከም ዘሎን በዚ ድማ ብወገን ክልቲኡ ሓይልታት ሰራዊትን ህዝብን ሕጉስ ከም ዝኾነን ሕዚ እውን እቲ ሰላም ከመይ ብቐጻልነት ከም ዝረጋገጽ ምስ ህዝብን ሰራዊትን ምርድዳእ ይግበር ከም ዘሎ ገሊጹ ጀነራል ታደሰ ወረደ። ወራሪ ሰራዊት ኤርትራ ኣብ ወረዳ ጉሎ ምኸዳ ሰማያን ሓደን ንጹሃን ሰባት ከም ዝረሸነን 48 ድማ ከም ዝጨወየ ተሓቢሩ። ሰራዊት ኤርትራ ስምምዕነት ሰላም ፕሪቶሪያ ንምዝራግ ሕዚ እውን ላዕልን ታሕትን ይብል ኣሎ። እቲ ጨካን ሰራዊት ኣብ ትግራይ ወሪሩ ኣብ ዝሓዞም ከባቢታት ሰላማውያን ሰባት ምጭፍጫፍ፣ ንብረት ምጉሓል፣ ገዛውቲ ምቅጻልን ካልኦት መነወርቲ ተግባራትን ቀፂሉሉ ኣሎ። ካብ ተግባራት ኣረመናዊ ሰራዊት ሻዕብያ ኣብ ዞባ ምብራቕ ትግራይ ወረዳ ጉሎ ምኸዳ 81 ንጹሃን ሰባት ከም ዝረሸነን 40 ሰባት ድማ ዓፊኑ ናበይ ከም ዝወሰዶም ከም ዘይተፈለጠ ተሓቢሩ። ኣብቲ ከባቢ እቲ ጨካን ሰራዊት ብዘካይዶ ዘሎ ጨፍጫፍን ምዕናው ገዛውትን ልዕሊ 90,000 ህዝቢ እቲ ከባቢ ካብ መረበቱ ተፈናቂሉ ኣብ ከተማ ዓዲግራት ከም ዝርከብን እዚ ድማ ብሕፅረት መግብን መድሓኒትን ኣደዳ ሞትን ስቃይን ኮይኑ ከም ዝርከብ ሚድያታት ትግራይ ይጽብጽባ ኣለዋ። ኣብ ዩኒቨርሲቲ ቲልበርግ ተመራማሪትን ኩነታት ምብራቕ ኣፍሪካ ብቐረባ ተኸታታሊትን ፕሮፌሰር ሚርጂማን ቫን ሬዘን እቲ ኣብ ፕሪቶሪያ ዝተገበረ ስምምዕነት ሰላም እንተዳ ንጹሃን ህልውንኦም ክሕሉ ዘይጠልብ ኮይኑ መዓዝን ኣበይ እንዳእዩ ተፈጻሚ ክኸውን እቲ ሕዚ ዝካየድ ዘሎ መስካሕክሒ ወንጀል እዩ ክትብል ኣብ ትዊተር ገጻ ጽሒፋ። መንግስቲ ትግራይ እውን ሰራዊት ኤርትራ ኣብ ልዕሊ ሰላማውያን ሰባት ዘውጽሖ ዘሎ ዓቐኑ ዝሓለፈ ግፍዒ ሕብረት ኣፍሪካ፣ ውድብ ሕቡራት ሃገራት ኣሜሪካ፣ ሕብረት ኣውሮፓን ቁልጡፍ ስጉምቲ ክወስዱ ጻውዒት ምቕራቡ እውን ይዝከር። ይኹን እምበር ሕዚ እውን ህዝቢ ትግራይ መዓልታዊ ይጸንት ከም ዘሎን ትርጉም እቲ ስምምዕነት ሰላም እውን ብላሽ ከም ዝኾነ ይግለጽ ኣሎ። ኣቦ መንበር ሕብረት ኣፍሪካ ሙሳ ፋኪ ምስ ፍራንስ 24 ዝተባሃለ ማዕኸን ዜና ፈረንሳይ ኣብ ዘካየዶ ቃለ ምሕተት ኣብ ትግራይ ዘለው ናይ ወጻእ ሓይልታት ክወጹ ከም ዝግባእ ኣረዲኡ።
እቲ ናይ ወፃእ ሓይሊ ተባሂሉ ተጠቂሱ ዘሎ ሓይሊ እቶም ተደራደርቲ ኣካላት ኮነ ባዕሉ እቲ ናይ ደገ ሓይሊ መንነቱ ብዝግባእ ይፈልጥ እዩ ስለዚ በቲ ስምምዕነት መሰረት ክወጽእ ይግባእ ኢሉ ሙሳ ፋቂ ኣብ ቃለ ምሕትቱ ንማሕበረሰብ ዓለም ጠማም እዝኒ ብምሃብ ሰራዊት ኤርትራ ሕዝውን ኣብ መሬት ትግራይ ማዕለያ ዘይብሉ ግፍዕታት ይፍጽመሎ ማሕበረሰብ ዓለም እውን ካብ ዘረባ ዝሓለፈ ጠብ ዝብል ተግባራዊ ስጉምቲ ክወስድ ኣይተረአየን ብሰንኪ ኩናት ዝዓነዋ ትካላት ጥዕና ናብ ንቡር ንምምላስ 1.4 ቢልዮን ዶላር ከም ዘድሊ ተሓቢሩ አዲስ ስታንዳርድ ሒዝዋ ብዝወፀ ሓበሬታ ኣብ ትግራይ ብዝሕዚ እዋን 9 ሚእታዊ ዝኾና ትካላት ጥዕና ጥራሕ ግልጋሎት ይህባ ከም ዘለዋ ይገልጽ እዚ ከምዚ ኢሉ እናሃለወ ሚኒስተር ጥዕና ኢትዮጵያ ብሰንኪ 2 ዓመት ዘይተቋረፀ ኩናት ዝዓነዋ ትካላት ጥዕና መሊስካ ንምጥያሽ 1.4 ቢልዮን ዶላር የድልየኒ ኢሉሎ እቲ ሚኒስተር ጥዕና እቲ በጀት ኣብ ክልል ኣምሓራ ዓፋርን ካልኦት ከባቢታት ኢትዮጵያ ብዘሎ ጎንፂ ንዝዓነዋ ትካላት ጥዕና ከም ዝውዕል እውን ኣፍሊጡ ሓላፊት ሚኒስተር ጥዕና ኢትዮጵያ ዶክተር ሊያ ታደሰ እቲ ሚኒስተር መጽናዕቲ ዳህሳስ ከም ዘካየደን በዚ መሰረት ድማ ኣብ ክልል ኣምሓራ ዓፋር ኦሮሚያ ቤንሻንጉል ጉሙዝን 3666 ትካላት ጥዕና ከም ዝዓነዋ ዝገለጻ ኮይነን ብዛዕባ ትግራይ ግን እኹል መረዳእታ ከም ዘይብለን ገሊፀን ይብል ጸብጻብ አዲስ ስታንዳርድ ዓለም ለኸ ትካላት ዶብ ኣልቦ ሓኻይም ኣብ ትግራይ ኣብ ዘካየዶ ዳህሳስ 70 ሚእታዊ ትካላት ጥዕና ትግራይ ከም ዝተሰረቐን እቲ 30 ሚእታዊ ድማ ከም ዝዓነወ ዝገለጸ ኮይኑ መብዛሕትኦም ትካላት ጥዕና ኮነ ተባሂሉ ከም ዘይሰርሑ ተገይሩ ዕንወት ከም ዝተፈጸመ ገሊጹ እዩ ቢሮ ጥዕና ክልል ትግራይ እውን ኣብ ዘካየዶ ዳህሳስ ልዕሊ 9 ሚእታዊ ትካላት ጥዕና ኮነ ተባሂሉ ካብ ጥቕሚ ወጻኢ ከም ዝተገበራ በብእዋኑ ክገልጽ ጸኒሑ እዚ ኮይኑ እናሃለወ ተሓቂ ሚኒስተር ጥዕና ኢትዮጵያ ብዛዕባ ትካላት ጥዕና ትግራይ መረዳእታ ከም ዘይብሉ ኮይኑ ዘቕረቡ ሓበሬታን ነዚ ኣብ ግምት ዘእተወ ድማ 1.4 ቢልዮን ዶላር የድልየኒ ምባሉ መተዓዛዘቢ ብዙሓት ኮይኑሎ ኣብ ዝሓለፈ ወርሒ እውን ካብ ትግራይ እቲ ዝዓበየ ሆስፒታል ዝኾነ ሆስፒታል ሪፈራል ዓይደር ብሰንኪ ሕፅረት ቀረብ ኣፋውስን ናውቲ ሕክምናን ዝህቦ ዝነበረ ግልጋሎት ኣብ ምዕፃው ብርኪ ከም ዝበፅሐ ብተደጋጋሚ ንመንግስቲ ፌደራልን ማሕበረሰብ ዓለምን እንዳፍለጠ ጸኒሑ እዩ ክብል አዲስ ስታንዳርድ ዘኻኺሩ ብሰንኪ ዕፅዋን ክባን ልዕሊ 6 ሚልዮን ህዝቢ ትግራይ ሰኣን መግብን መድሓኒትን ይሳቀ ከም ዘሎን ሕዚ እውን ማሕበረሰብ ዓለም ህፁፅን ዘየቋርፅን ሰብኣዊ ሓገዛት ናብ ትግራይ ከእቱ ከም ዝግባእ ይግለጽ ኣሎ ኢትዮጵያ ካሊእ ደበና ኩናት አንጸላሊዋ ከም ዘሎ ተገሊጹ ኣብ ዝሓለፉ 2 ዓመታት ኣብ ትግራይ ክካየድ ዝጸንሐ ኩናት በሰላማዊ መንገዲ ዕልባት ክረክብ ኣብ መንጎ መንግስቲ ኢትዮጵያን ሕወሓትን ስምምዕነት ሰላም ተፈሪሙ ሰላም ክመጽእ ናይ ብዙሓት ተስፋ ኮይኑሎ ኢትዮጵያ ዋላኳ ኩናት ትግራይ በሰላም ክትፈትሕ ጅማሮ ተርኢ ሕዚ እውን ኣብ ክልል ኦሮሚያ ከቢድ ደበና ኩናት ከም ዘሎ መርበብ ሓበሬታ AFP ጸብጺቡ ኣብ ኢትዮጵያ እቲ ከቢድ ጎንፅን ኩናትን ክኸውን ዝኽእል ሓደ ኣብ ርእሲ 3 ናይ ኢትዮጵያ በዝሒ ህዝቢ እትሽፍን ክልል ኦሮሚያ ክኸውን ከም ዝኽእልን እቲ ኩናት ድማ ኣብ መንጎ መንግስቲ ፌደራልን ንባዕሉ ግንባር ናጽነት ኦሮሞ ኢሉ ዝጽውዕ ሓይልን ከም ዝኾነ ተሓቢሩ መንግስቲ ኦነግ ሸኔ ኢሉ ዝጽውዖን ብግብረ ራዕዲ ተፈርጁ ዘሎ ሰራዊት ግንባር ናጽነት ኦሮሞ ብዕጥቅን ብሓይሊ ሰብን ዝተጠናኸረ ሓይሊ ከም ዝኾነ እቲ ዝቕጽል ኩናት ከቢድ ክገብሮ ከም ዝኽእል ተገሊጹ ኣብ ክልል ኦሮሚያ ዘርኢ መሰረት ዝገበረ ጎንፂ ከም ዘሎን ነዚ ጎንፂ ድማ ኦነግ ሸኔ ዝተባሃለ ጉጅለ እዩ ዝፍጽሞ ዘሎ ብዝብል መንግስቲ ድማ ነዚ ጉጅለ ንምጥፋእ ኣብ ዝወስዶ መጥቃዕቲ ኣየርን ድሮንን ብርክት ዝበሉ ሰላማውያን ሰባት ከም ዝቕተሉ ተሓቢሩ ኣብ ክልል ኦሮሚያ ዘርኢ መሰረት ዝገበረ ጎንፅታት በብእዋኑ ከም ዘሎን ነዚ ጎንፂ ድማ ኦነግ ሸኔ ዝተባሃለ ጉጅለ እዩ ዝፍጽሞ ዘሎ ብዝብል መንግስቲ ነቲ ጉጅለ ንምጥፋእ ኣብ ዝወስዶ መጥቃዕቲ ኣየርን ድሮንን ብርክት ዝበሉ ሰላማውያን ሰባት ከም ዝቕተሉ ተሓቢሩ ኣብ ክልል ኦሮሚያ ምስቲ ክልል ኣብ ዝዋሰኑ ከባቢታት እውን በብእዋኑ ጎንፅታት ከም ዝለዓሉን እዚ ድማ ዘርኢ መሰረት ዝገበሩ ጎንፅታት ስለ ዝኾኑ ናብ ዝለዓለ ሓደጋ ክዓብዩ ከም ዝኽእሉ AFP ጸብጺቡ ኣብዚ ሕዚ እዋን ኣብ ክልል ኦሮሚያ ኣብ ከባቢታት ዞባ ምዕራብ ብፍላይ ድማ ቀሌማ ወለጋን ነቀምትን ከባቢታት ከቢድ ኩናት ይካየድ ከም ዘሎን መንግስቲ ብዝፍጽሞ ዘሎ ደብዳብ ድሮንን ኣየርን ድማ ብርክት ዝበሉ ንጹሃን ሰባት ግዳይ ሞት ይኾኑ ከም ዘለው ትካል ሰብኣዊ መሰላት ይገልጻ ኣለዋ እታ ልዕሊ 80 ብሔር ብሔረሰባት ዘለዋ ኢትዮጵያ
ዘርኢ መሰረት ዝገበረን መሬት ይግብአኒ እዩ ብዝብሉ ዝለዓሉ ጎንፅታት እታ ሃገር ናብ ሓደጋ ምብትታን ከእትዋ ከም ዝኽእል ስግኣት ከም ዘሎ AFP ጸብጺቡ ዘኸበርኩም ተኸታተልቲ ሃበ ሚድያ ሎሚ ናባኹም ዘበልናዮም ዜናታት እዚኣቶም ይመስሉ ነይሮም ክሳብ መወዳእታ ስለ ዝተኸታተልኩምና ኣዝና ነመስግን ሰላም